برحقون قربان كونكم نزي بأجرجلوت حنت حكي ويبحنت حكي منسري زي محلالف منفساوي مدب نمكتتال اتمسكده زي ملس نوركن المازن ألون زبحال كلمة عدنون تلو واقو زيت من زخبر جزيهم زهبكمن تهون زلخمن بروحاتن فقراتن كبراتن حواتي كاب إجزابي ربونان كاب بيتانان مدحنان يسوس كريستوسن ጸጋን ሰላምን ምስኩል እንትናኹም ይኹን ከመይ ቀኒኹም ላይ ኣለኹም ብሩኻት ኣነ ብምሕረት እትልዑል ብጸሎቶቶም ንኣምላኽ ዝፈርሁ ሰባትን ሰላምን ሰናይን ጥዑምን ቀኒልኩምን ኣለኹልኩምን ንስኻትኩም ከ ከመይ ትኾኑ ላይ ኣለኹም ብርግጽ ከምዚ ኣነ ዘለኽዎን ካብዚ ኣነ ዘለኽዎን ላዕሊ سلامن سنين كتهلو لي ناي كل اوان اومنتين صلوتين كبرن سميخون سلاتي تتصحفوا لي زلخم حنات رئيتات كل دما قويتا يسوس عزيزي باركم كيبلكم حلف يفتون مكنياتو تتصحفوا لي امملا غدولي ابفت مناي صوتو اجام عابس لسخونه كبرن سم يكون كالون تمالك تمحلالف زنبرا ملختي تمالك تمحلالفتن بغن عنا بنصحنا كم تردأخمني بقويتا تسفى أقبر لكم سلا تردأنتكم بقويتا يبارككم كبرن سم يكون كم تزبلنا يو حجي نابتي مزازمي كو خبالك كألمة كنا تقلص ستدلي إمبر عباين سفحنا زحيزنا زلنا تمرتي انبزات صدقي حدات انبزات باب عشنا تبل بتعم عباي تمرتي أبروخات قلت أنت فقدوا من الوقت قالوا وان بمولو متحف قدس كتدحسسنا تخيل أرستي أزياء مو خلقوان كان ملاسا تسفى قبل حجي كنا خلق استقم رئيس لتدلي مستقنياتنا لدات زلو زخيد ملقتات كن رئي اوان استاذ بزحي ناو كن كيس لتدلي ايو تحصل زلا مالتيو زخونه نافتي ملو تحسو دحر زحصل مساغر موزيكا خبلوكم يمو ايترحقو
ጎይታ ኢየሱስ ስለ ተዕግስትኩም እና ባረኸ ይባረኽኩም ብሩኻተይ ክብሪ ንስም ይኹን ናብቲ መጠቃለሊ ክንመጽእ ከለና እምብዛ ጽድቂ ኃጢአት እምብዛ ጥበብ ድማ ዕሽነት እዩ ኢና እንብል ዘለና መክብብ ምዕራፍ 7 15-16 ድማ እቲ መበገሲና እምብዛ ጻድቕ ኣይትኹን ንርእስኻ እውን እምብዛ ጥበበኛ ይትግበራ ስለምንታይ ንርእስኻ ተጥፍእ እምብዛ ዓሻ ኣይትኹን ረሲኡ እውን ኣይትኹን ስለምንታይ ቅድሚ ግዜኻ እትመውት ኢድካ ኣብዚ እንተንበርካ ካብቲ እውን እንተዘየርሓቕካ ሰናይ እዩ እሞ እቲ ንኣምላኽ ዝፈረሲ ካብዚ ኩሉ የምልጥ እዩ ክብሪ ንስም ይኹን ካበይ ኢድካ እንተዘየርሓቕካ ኣበይ ኢድካ እንተንበርካ ይድብል ዘሎ ሕጂ ኣብ ጽድቂ ኢድካ እንተንበርካ ካብ ጥበቡን ኢድካ እንተዘየርሓቕካ ናብ እምብዛ እንተዘይከድካ ማለት እዩ ግን ሕጂ ናብ ክልቲኤን ናብ እምብዛ ከይትኸይድ ናብ እምብዛ ከይትኸይድ ሚዛናዊ ኩን መንፈሳውነት ብሩኻተይ ብኻልእ ትግርኛ መንፈሳውነት ንዝብል ክገልጾ ከለኹ ኣነ መንፈሳውነት ውዱን ህይወት ማለት እዩ መንፈሳውነት ሚዛናውነት ማለት እዩ ናብዝን ከይዘዘወ ናብትን ከይዘዘወ ብማዕረ ብውዱንነት ክመላለስ ዝኽእል ህይወት ንስዩ እቲ መንፈሳውነት ከም ዝበልኩም እዛ ርእሲ እዚ ብሓቂ ሰፊሕ እዩ መንፈሳዊ ምዃን ግን ወሳኒ እዩ መንፈሳዊ ምስ ኮንካ እምብዛ ጻድቕ ኣይትኸውንን ኢኻ ጻድቕ ጥራይኻ ትኸውን መንፈሳዊ ምስ ኮንካ እምብዛ ጠቢብ ኣይትኸውንን ኢኻ ጠቢብ ጥራይኻ ትኸውን እቲ እምብዛ ዝበሃል ኩሉ ካብ መንፈሳውነት ወፃኢ ማለት እዩ ልዕለ መንፈሳውነት ዝኸደ ህይወት እንተሎ ዘይ መንፈሳውነት ማለት እዩ ክደግማይ ልዕለ መንፈሳውነት ዝኸደ እንተዳ ኣሎ ዘይ መንፈሳውነት ኣምፂኡሎ ማለት እዩ ሕጂ እቲ ልዕለ መንፈሳውነት ዝኸደ ንርእሱ ከም ልዕለ መንፈሳውነት ኣይሓስባን እዩ እንታይ ዳ ብትኽክል መንፈሳዊ ከም ዝኾነ እዩ ዝሓስብ ስለምንታይ ኣይሰትን ስለ ዝኾነ ኣይሰርቕን ስለ ዝኾነ ኣይሕሱን ስለ ዝኾነ ኣይዝሙን ስለ ዝኾነ ኮታተን ትእዛዛት ይሕልወን ስለ ዝኾነ ትኻልእ ሃይማኖታዊ ሰብ ዝገብሮ ነገራት ኩሉ ኣይገብሮን ስለ ዝኾነ በዚ ኩሉ እዚ እንታይ ሓስብ ንርእሱ መንፈሳዊ ከም ዝኾነ እምበር ልዕለ መንፈሳውነት ከም ዝኸደ ይሓስብኒ ልዕለ መንፈሳውነት ምኻድ ማለት ግን እንታይ እንተዳ ኢልና እምብዛ ጻድቕ ምዃን እምብዛ ጠቢብ ምዃን ልዕለ መንፈሳውነት እዩ ትግርኛ ጥራይ ክዛረብ ዝደሊ ግና ሓንቲ እንግሊዝኛ ክጥቀም እንተ ክትረዳእኩም ኦቨር ስፒሪቹዋሊቲ ኢዝ ኖት ስፒሪቹዋሊቲ ይብለኩም ኣለኹ በቃ ክብሪ ንስም ይኹን ሕጂ እምብዛ ጻድቕ ምዃን ወይ እምብዛ ጠቢብ ምዃን እንታይ እዩ ተገሊጹለይ ክትብል ምስ ዘለኻ ይግለጸለይ ክትብል ምስ ዘለኻ ተምጽኦ ነገር እዩ ሸው ከምታ ቀዲመ ዘካፈልኩኹም ዋላ ምትርጓም ዘየድልየ ጽሑፋት ከይተረፈ ኢኻ ቋንቆኛ ከተውፃሉ ትፍትን መንፈሳዊ ትርጉም ኣለዎ እዚ መንፈሳዊ ምስጢር ኣለዎ እዚ ከምዚ ማለቱ
ከምቲ ማለቱ እዩ እቲ ማለቱ እዩ እንዳበልካ ይኽየድ እሞ ሕጂ ባይዚ ክትከይድ ከለኻ ከዓ ንርእስኻ ጥራይካ ተጥፍእ ምክንያቱ ምትርጓም ዘየድልየኻ ትትርጉም ዘለኻ ሞ ጌጋኻ ክትርዳእ ጀሚርካ ዘለኻ ናብ ሓጢኣት ክወሰካ እቲ ጌጋ ተዳእ ፀኒዕካሉ ብኡ ከዓ ናብ ርእስኻ ምጥፋእ ናብ ቅድሚ ግዜኻ ምጥፋእ ትኸይድ እምብዛ ጻድቕ ምዃን ማለት ከዓ ክንዮ እቲ ጽሑፍን ክነጆ እቲ ጽሑፍን ክትሓስብ ምጅማር ማለት እዩ ብኸምኡ ዝህነፅ ህይወት እምብዛ ዝጸደቐ ህይወት ይበሃል እዚ እዩ ሓደ ዓርከ ኣሎ ዝፈትዎ ዓርከ እዩ መንፈሳዊ መዓይተ እዩ ጎይታ ዝሃበኒ ኣብ ዝሓለፈ እዋን ብስልኪ ንዛረብ ነርና ብስልኪ ተራኺብና ሓሳብ ንካፈል ኢና ሕጂ ክንካፈል ከለና ሓንቲ ኣብቲ ንሱ ፕሮግራም ዝገብረሉ ኣብቲ ንሱ ዝመርሖ ቸርች ኣብኡ ሓንቲ ሰብ መፅያ እሞ መናፍሲ ዘለዋ ኮይና ሕጂ ክትፅልየልክ ዶ ኢለስ ሓቲተ እያ ምክንያቱ ንኽፅሊ ነቶም መናፍሲ ንኸፁስ ፈቓደ የደሊ ስለ ዝኾነ እዩ እቲ ክልተ ከይዲ ዛረቦም ኣዝና ኢና ንፋቶ እቲ ሕብረትና ኣዝዩ ዝገርም ብቓል ኣምላኽ ዝተሃንፀ ኣካይዳ እዩ ኣነ ንዓይ ንዖን ዝሕልወና ዕርክነት ዳ እምበር ንሕና ንሕልዎ ዕርክነት ከይጠፋኣና ንብሎ ዕርክነት የብልናን እቲ ዕርክነት ባዕሉ ግን ንዓይ ንዖን ሒዙና ነበር ማለት እዩ ከምኡ ካ እዩ ዝኣምን ክብርን ስም ይኹን እሞ እምብዛ ዶ ፀዲቕካ ንሓቀ ኢለ ተኺለ ይሂ ምስ በለኒ መናፍስስ ክወፃልካ ፍቓድ ትሓትት እንታይ ምሲሉ ክወፃልካ ትደልዮ ኣለኻ ክርስቶስ መናፍሲ ንኸውፅእ ፍቓድ ሓትዩ ትፈልጥ ዶ ካብኡ ንላዕለ ንስኻ ፃድቕ ኢኻ ኢለ ሕጂ ክትመሃሩላ ኢለ ዘምፃእ ደለኹ ንቐፅበት ተማሂሩላ ማለት እዩ በቃ የሱስ ኣብቲ ቤት ፀሎት ክርከብ ከሎ በቲ ህላዊኡ እቶም መናፍሲ ክግለፁ ክጅምሩ ከለዉ ነቲ ሰብ ነቶም መናፍሲ ገኒሑ ኣእምሮ እቲ ሰብ ይመለስ ኢሉ እቶም መናፍሲ ኣለዉኻ እሞ ከውፃልካስ ፈቓደኛ ዲኻ ክብሎ ኣይተፃሕፈን ሪኹም ሕጂ ሓደ እዋን ኣብቲ ኣገልግሎት ዘጋጥም ንባዕሉ ካብቲ ፅሑፍ ወፃኢ ዝኾነ ፍቓድ ክትሓትት ኣለካ ምስ ባለን ኣብነት እምብዛ ተኸይድ ብዛዕባ ፍቓድ መናፍስቲ ፍቓድ ኣድልየኒ ብሽም የሱስ በርቂ ካብ ምውፅኡ ጥራይ እዩ ነቲ ሰብ ሰላም ምሃቡ ጥራይ እዩ እምበር ኣእምሮኡ ምለሶ ኢልካስ ኣእምሮኡ ተመሊሱስ ድሓር ነቲ ሰብ ክትፅልየልካስ ፍቓደኛ ዲኻ ክትብሎ እታ ንኻማ ተጥፋእ ግዜ ንምውፃእ ደ ትጥቀመላ ንምንታይ ሪኹም ሕጂ እዚ ሓደ ካብኡ እዩ ንኣብነት ከም ዝበልክኹም ግን እቲ ሓወይ ብቐንዕና ስለ ዝሰምዓኒ ንቐፅበት ተቐቢልዋ ድሕሪኡ ይጥቀመላ ኣሎ ማለት እዩ ድሕሪኡ ብሓንሳብ ኣብ ኣገልግሎት ነርና ከምኡ ክጋጥም ከሎ ቀጥታ ምውፃእ ኣዚዝና ማለት እዩ ትምርኩስ መንፈስ ክወፅእ ጥራይ ከም ዘለዎ ኣዚዝና ወፅኡ ድማ ማለት እዩ ስለዚ ፍቓድ ኣብ ዘየድልዮ ንኣብነት ፍቓድ ምሕታት እግዚኣብሔር ፍቓድ እዩ ዝደሊ ትብል እሞ ሓቂ ኮይ ፍቓድ እዩ ዝደሊ እግዚኣብሔር ግን ኣበዩ ፍቓድ ዝደሊ ፍቓድ ይደሊ ምስ በልካ ባዕልኻ ትምልኦ ሽዑ ዋላ ኣብቲ ዘይከውን ነገር መፂኻ ፍቓድ ምድላይ እዚ ሕጂ እምብዛ ምፅዳቕ ማለት እዩ ኣየድልየናን እዚ ኣየድልየናን እዚ እዚ ዝብል ደሎ ሕጂ ሓደ እዋን እውን ካልእ እውን ኣሎ ክንፅሊ ከለና ዝኾነ ይኹን ዘጋጠመ ብሽም የሱስ ዲያብሎስ ከምዚ ዝገብር ዘሎ ብምባል ናብኡ ገፅና ንኸይድ ኢና ብጌጋ ከይትርድኡኒ ኣይገብርኒ ኮንኩ ንድብል ዘለኹ ግን እቲ ነገር ካብኡ ንምዃኑ ርግፀኛታት ክንከውን የድልየና እዩ ምክንያቱ ካበይ ሃዋኸ እንተኾነ ንኣብነት ኣብ ሓንቲ ሃገር ወይ ኣብ ሓንቲ ከተማ ናይ ሓንቲ ሃገር ምዕልቕላቕ ዝናብ እንተመፀ
كفو تقبر ديابلوس بزبل تراي وسيدنا إذا خفو زي كاب ديابلوس يلنا تخيلنا أنت جنا حنايو أمو كاب أملاح كوين تترخ بخير أنت خدنا لنا مالت هجي أم بزا خدنا لنا مالت سازي قدمي كنقصصن كنصلن مجمارنا እቲ ነገር ካብ መኒው ስለምታይ መጽዩ ዝብሉ ነገራት ከነረጋግጾም ይግባና እዩ ስለዚህ ኢኻ ኣብሩኻት መንፈሳውነት ውዱን ህይወት እዩ ዝብለኩም ዘለኹ ውዱን ማለት ቫላንስ ዝኾነ ህይወት እዩ ኣብ ገለገለ እዋን ክንከይድ ከለና እምብዛ ጻድቃን ምስኮና ያዕቆብ ኣቦና ያዕቆብ ማለት እዩ ወደ ኣቦና ይስሐቅ ሓዊ ኤሳው ንዕኡ እንታይ ንብሎ ኢና ኣታሊሉ ብኽርና ወሲዱ ኣታሊሉ ተመሪቑ ዝብሉ ነገራት ኣምፂና ኣታላሊኡ ንብሎ ኢና እምብዛ ክንጸድቕ ከለና እዩ ምክንያቱ ኣምላኽ ዘይበሎ ስለምታይ ንብል ኣምላኽ ጠባሪ ኢልዎ ዶ ኣብቲ ጽሑፍ እንተ ደኣ ነቢብና ኤሳዊው ጠቢሩኒ 2 ሰዓት ጠቢሩኒ ዝበለ ይስሐቅ እዩ ብተንኮል መፂኡ ምርቓ ወሲድዎ ዝበለ እዚኦም ክልቲኦም ሰባት እዮም ጠቢሩዎ ዲኸ ኢልካ ክትሓስብ የድልየካ ኤሳው ጠቢሩ ንብል ኣሎ ጠቢሩዎ ድዩ ምጥባር እንታይ ማለት ድዩ ብመንፈሳዊ ዓይኒ ብፍልጠት ሓቂ ሕጂ ከይተረድአና እንታይ ንገብር ኣለና ምስለኩም ኣታሊሉ ከሎ ጠቢሩ ከሎ እንተ ደኣ እቲ ብኹርና ፀኒዕሉ እንተ ደኣ እቲ ምርቓውን ፀኒዕሉ ንኣምላኽ ከመን ንገብሮ ኣለና ማለት ሕጂ ምክንያቱ ብኣምላኽ እዩ ዝፀንዐካ ኩሉ ንኣምላኽ ከመን ንገብሮ ኣለና ስለዚ ኩሉ ግዜ ሕጂ ኣብ ከምዚ ክንጥንቅቆ ዝግባአና ነገራት ኣሎ ካብ ዕለታት ሓደ ግዜ ጎይታ ነቶም ብዛዕባኡ ዘረባ ድርቅና ዝተዛረቡን ክቐፅዖም ኢሉና ኣሎ ይሁዳ ከይተረዳእካ ብዛዕባ ኣምላኽን ዘረባ ድርቅና ትዛረብ ኢኻ ብሩኻተይ ክንጥንቅቀሉ ዝግባአና እዚ ከምዚ ዓይነት ዘረባ ሕጂ ኣበይ ዝርከብ ተኢልና እምብዛ ጻድቕ ክትኮን ከለኻ እዩ ብዛዕባ ኣምላኽን ከይተረፈ ዘረባ ድርቅና ክትዛረብ ትጅምር እዚዩ እቲ ኣጸቢቑ ክርዳእና ከነስተብሎ ዘለና ሓደ ግዜ ሲ ባዕሉ ተሓዊ ዝምስክር ኣለይ እሞ ብጣዕሚ ተሸጊሩ ከሎ ኣብ መገዲ እንዳኸደ ከሎ ጥቕላል ወርቂ ወዲቑ ረኺቡ ምስ ረኣዮ ፈጥፈጥ ኢሉ ንኸልዕሎ ገዲፍዎ ኸይዱ ሓደ ደፋዕ ዓረብያ ብድሕሪኡ ዝነበረ ግና መፂኡ እሱ እውን ኣማኒ እዩ ነዚ ጥቕላል ወርቂ ኣልዒልዎ ምስ ኣልዓሎ ከይዱ ሸይጡ ናብሩ ቀይሩሉ ካልእ እዋን ነዚ ሰብ እዚ ኣብ መገዲ ረኸቦሞ ብመኪና ክማልኦ ሓደ እዋን እኮ ከምዚ ኢለ ረኺበ ኣይ ኣነ እንዲኣ ቅድሚኻ ነይረ ርአዮስ ኣነ ግን ክወስዶ ይደለኹን ኢሎ ሻዕ ጎይታ ነቲ ሰብ እንታይ ኢልዎ ምስለኩም ነቲ ሽጉር ዝፀንሐ ኣነስ ንሽግርካ መፍትሕ ሂበካ ነይረ ሰኣን ምስ ተባዓልካ ዳ ተረፈካ እምበር ኢልዎ እንታይ ኮይኑ ከመይ ገይረ ከልዕሎ ስርቂ ኮይኑ ተራእይዎ እንታይ እዚ ሕጂ እምብዛ ምፅዳቂ እምበር ናይ መን ኢሉ እሞ እዩ ስርቂ ክበሃል እቲ ወርቂ ኣልዒሉ እንተ ዝህቦ
كيدو ناب حدا منقساو تكال كيدو ورق رخيب لكمو نايمن مخاني فلطكنمو انكو تزبل إذا زقبل أكلك وأنو خص عزركب كتصبدي تذكر مكون زملكته وانا طفي إني زبالونا ينبرا حجي السب كنت لي حاسبو اسرق الله مالتي لي حاسبو إذا حساب زيا انبزا مصدق انبر بتخكل صدق سايكوناتن ساز بزح غزي انبزا مصدق زبال كنيو تصحف اتحاسبو نغري كنجو تصحف تحاسبو نغر اتنبرو نغر اتغبرو نغر كله انبزا مصدق بحال اذا انت خوينو خا كتفا كاين براي طقمكاني مغنياتو املاح افت انبزا يلن سلازخونه حجي اب طبابن اب عشنتن يتكامبرن انتي مالت يመስለኩም عشنت ابز مسلكا ነገሩን يتكامبر ጥበብ ኣብ ዝኾነ ነገሩን يتكامبر እጂ ካብቲ ኣንብዛ ጽድቂ ሕልፍ ኢለ ብዛዕባ ጥበብ ካዛረባ ኣለኹ ናብ መጠቃለለ ኸይድ ከምዛ ቀዲመ ዝበልኩ እዩ ጥምቀት ማይ عشنت ኮይኑ ክረአየካ ኸእል ግን ድሓን ኢትካ ኣንብር اتوساني منفس قدس مقبالي لك خدمدم تخليخا السوها طبابي اون يتكامبر اتشجر جن نو انا منفس قدس راي زدلني كاتر ايتكا ومبيركا بتعشنت زمسل زقبر صراح املاح كغد لكاي ليهم مخناتو اتطمقت ايلو بطمقت مسؤو ناب موت مقبار الله يلو موت كريستوس يسوس ميسترو أزي عبي بروحات كريستوس كم زموت لك انت رأى تقبل لها إيدكا وتخا مدرخ كيتكا تتقليل كون كان تقبله بتمكاتها تقبله نزي إن تموتو أبي وتكا بتمكاتها تقبله هو موت اللي تبلو له مجد تمكاتي مرعم كاتر إلو مجد تمكاتي فيهم حجي إزي حجي دائما منفس قدس مقبال تراي مسرع هاجن إزي عشنت كمسلك أخالي سلامون جن بلعلو إتكابزين تنبركا كافتون تزير حكا سناي تخينا بقى سناي تراي مالتي إذا استقبلوا ياهم اتحاده تتصلي له بشم يسوس بقى يفوس قرم طبابيزي اتحاده دما زيت نالخايو ناصلي له يفوس زيت فطرتاو نغريو كدفون اندو بشم يسوس طراي فواس حايش او طراي اتكات ايتمبر منفس قدس بزيت غير خسر حدلي تخونخه إذا عشنا زمسل نجار زمسل سلامتك قد لك أبود صراحة أملاخ بتعشنا زمسل سلامتك قد لك صراحة أملاخ ده يفتح ما بيوتك اتحاده نايم فواس هو بس لزلو خون بش ميسوش اللي دفوسا كازلو اتحاده جن نايم فواس هو بس لزلو ده كونس بأمنتي زقبره زلو بأمنت تحركينو زيتن دالا خي خون خيليو كما امين خون نعها زد ليكا انت بزن تبتي اتفوس املاح كسب زخونه اتنا تفوس كسب زخونه اتكابزن تنبركا كافتون تزير حاكا يسناي زي زبلكم زلو خايجي
እቲ ለምጻም ሶርያዊ ንእማን ዝበሎ ዘክርዎ ናብ ኤልሳዕ መፅዩ ኤልሳዕ ኢልዎ ኩሉ ነገር كيدا بروبا يردان شوعة ساعة حتى بيلوا أنا سيلو إيدون بيرو دهسيسو زحوين مثلا نيرمبر روبا بروبو دامو أبعد يزلوا روبا تدو هديلو أنت كون ترى أيوة مثلكم يجي أبروبا يردان سكيت كشوعة تسعة ما حتى عشان كون ترى أيوة السوت أبغى كون ترى أتونا برد إيدون بيرو دهسيسو كحوير سرح أملاك جن ننأمن إلسا إيدون بيرو دهسيسو زي كونت أبروبا يردانس كيدو بمحصاب يعني راح تصرح عمل خنوع صلاتهم مسؤول خدوز نبرجنا كاب أبروبا يردانس أتخا خم محصاب تقلل نجار الله يلومه لما تجاز قللت عشيش تبلا الله خديت بيت قبر يلومه كلا ينقص معرف حمش لكم زبرو خاتي صلاة زجبرها كلهم تونسيه إزي عشنت مسيرة ترأيوه أبني عدي زلوا رباطات كحسب إلو خيدو أبني عد رباطات تزحسب نيرو أي محاوين نيرو مهناتو مريحنة أملاخ بزعب رباطات عدوين بلن نو أفتر بايردان سانيرا تايد أملاخ نعون أفتر بايردان سات صبي ليرا بر أفتر رباطات زبولة كونن مخنياتو أب رباطات عدو كونن مخنياتو إتا دمت أملاخ زلا أب بايردان سكيت كات حسبها سازي قويتا بيلو أفتا ربايردانوس أباي دي صبي زلو أباي لون دي زلو أباي صبي له أباي خيط زلو صلاة عيات مخرت زخون عرفتها أبا هيد تحجبون أجيهم قلنا سبل إذا عشنت مسيرة رأيته تزقد فانيرو قنا أي من أتحنيرو سازي انبزع عشاي تخوني زبل نازل لنبر عشاي تخون يكون زبل الله تاي مالتيو انبزع حما أنبر عشا مخان بتعشنتون بتعشنت كون زي رأيك بونت باب أملاك كله سلز خيل أيترسعوا قويتان أبنت نعيشنتنا إذا عالم زي حريز الله نمدحنا إذا عالم كتر خلانا نتنقر عشنت التبلو مقد مدحنا كوينو زلو تردي خمو بخنياتو موت كريستوس مو نمطايو حجي موت كريستوس نعلم كم يقرأ عشنت كم زخونا خنقرأكمي موت كريستوس كنا متخلنا زسقلوه سبات زقتلوه سبات مالت سقلوا ما بعنجي تقتلكمو انديرو زلو بيتروس سبات زقتلوس مريسم تمسبات سلينا اي مويت خبلو بعلم قتلوس بعلم سلينا مويت خبلو بأمره كان كاتو يخلق عشنت كوين خر اخلي زيجي جنمو اتي مقد مدحان تحريز له ازو خينو ساز بز عينت ايديا بز عينت اتحاسب عند احتمال إيها كريستوس مويت الليل كحت أمن خبدكايو معناته كما يز فترة سبق أتيلوس سلي مويت اللي أمن كم يجي الخون اللي إيها تبل إذا موت كريستوس زي بخمس عينت اتحاسب عم سرأيوه عشنت كوينو زي ترى أيوم أمه نبكال حيمان الزجلسو سبات سلز فلت يخون زلكم زلو خبروات كاوتا بقيس أنا قويت أردي إني نابموت كريستوس أبو غير عمو قابلون الله بوي زعو موت كريستوس كزاربكم جزي مسكونة دزاربكم كلي كبرون سميخون سلازي إزي أتي كسب هذا اللو حجي عشنا تقبلنا لنا كو بعالم عشنا زخونا كايدا تقبلنا لنا هيوتي بنا له حقي إزي كم عنا كايدا حجون أب عبيتنا ون كسع نمس الأرآية أون لوات وين عشنا تمثل نجار قد منا خالي ترى أنا ترى زبيلنا كن بزد ما تصرح عملك قد لنا كم أنت خين خوين تايلونا سلمون أم بزع طبعاً يدخل لنا ها أم بزع عائشة يدخل ريهم أم بزع عائشة مخان حماء أمبر عائشة مخان يكون حماء عائشة قبلكم كله جنا عائشة سجاد وخنا عائشة كن دزارب زلهم نستقبل كورن سبيخون اسكا بزح جزي عم زحلف أون دقيمة الله خزي حجون كبلا قويتا خمس مت أخلاتنا نفلتنا
ገለገለ ገና ኣሎ ብሓቂ የምስክረልኩም ክርስቶስ ኣብዛ ምድሪ ኣብዛ ዝተረግመት ኣይረግፃኒ ዝብሉ ኣለዉ ስለዚ ኢና ንሕና ንንጣቕ ስለዚ ኢና ንሕና ንውሰድ ኣዝዮም ጥበበኛታት ምስ ኮኑ ተገሊፅልና ምስ እቲ ሕጂ ኣብዛ ምድሪ ክመፅእ ምዃኑ ቦታታት ከይተረፈ ዝጠቐሶ ኣሎ ንዕኡ እንታይ ሂብዎ መስለኩም መንፈሳዊ ትርጉም ሂብዎ ናበይ ከይዶም ሕጂ ናብ እምብዛ ምጥባጥ ጥራይ ይኸዱ ኣለዉ ስለዚ ክርስቶስ ኣብዛ ምድሪ ክረግጥ ምስ ረኣይዎ እንታይ እዮም ክብሉ ሕሽነት ክኾኖም ይንዕዎም ምክንያቱ ክመፅእ ክረግፅ ብዛ ምድሪ ኣይፅበዩን ከምኡ ዘይፅበዩ ኣሎ ስለ ዝኾነ ግና ክርስቶስ ኣብዛ ምድሪ ክረግፅ ኣብዛ ምድሪ ምስ ቅዱሳኑ ከዓ 1000 ዓመት ክነግስ እዩ ገለገለ እውን ሕጂ ረኣዩ ነቲ 1000 ዓመት ሓንቲ መዓልቲ ኣብ ኣምላኽ 1000 ዓመት ኣናዓና በዚ ቀመር እዚኡ 1000 ዓመት ዝበሃል ዘሎ እብሉ እሞ እዚ ማለት ከዓ ዘለዓለማዊ ማለት እዩ እምብዛ ምጥባብ እዩ ዝብል ሕጂ ሓንቲ መዓልቲ ኣብ ኣምላኽ 1000 ዓመት ኮይና ንዓና 1000 ዓመት ኣብ ኣምላኽ ክንደይ ንዓና ምስ በሉ ቁጥሪ የብሉን ናብ ዝብሉ ከድሞ ዘለዓለም ኣብቲ ራእይ ዮሃንስ ምስ ከድና ግና 1000 ዓመት ምስ ተፈፀማ ዝብል ቀርቀብ ኣቢሉ ዝሕዘካ ቃል ኣሎ ኣብቲ ምዕራፍ 20 ሽዑ ዲያብሎስ ንቁሩብ ግዜ ክፍታሕ ይግብኦ እዩ ዝብል ኣሎ ስለዚ 1000 ዓመት ምስ ተፈፀማ ከምቲ ብቀዳማይ ቆሮንቶስ ተጻሒፉ ዘሎ ደኣ ክርስቶስ እታ መንግስቲ ነቦ ከረክባ እዩ እዚ ተሓቂ ንኣብነት ስለዚ ሪኢኹም ኣብቲ ገለገለ ምትርጓም ዘየድልዮ ከምዚ ሕጂ ኣብ ራእይ ዮሃንስ ምዕራፍ 20 ዘሎ ዝበልኩም ምትርጓም ዘየድልዮ እዩ 1000 ዓመት ኢልካ 1000 ዓመት እዩ ከምታ ዘለታ እምበር ምትርጓም ዘድልዮ ይኮነን እዚ ብግልፂ ዘሎ ዘረባ እዩ መንፈሳዊ ትርጉም ኢልካ ከይተምፃሎት ድሕሪ ዘሎ 1000 ዓመት ምስ ተፈፀማ ዝብል ምፃልካ ኣሎ ዘለዓለም ዝበሃል ግን ምፍፃም የብሉን ዝፍፀም ኣይኮነን አንሊሚት ገደብ ኣልቦ እዩ ስለዚ እዚ እዩ እቲ ኣፀቢቕና ክንስብሎ ዘለና ንኣብነት ስለዚ እዚ እምብዛ ጠቢብ ዘይምዃን እምብዛ ፃድቕ ዘይምዃን እምብዛ ዓሻ ዘይምዃን እምብዛ እውን ረሲእ ዘይምዃን እዚ ኩሉ እዚ ክትቕሎ ከለኻ መን ዝረኽቦ ኢልኩም መስለኩም እቲ ንኣምላኽ ዝፈርሕ ንኣምላኽ ትፈርሕ ምስ ኮንካ ሽዑ ካብ እምብዛ ኩሉ ነፃ ኢኻ ሽዑ ኢትካ ኣብዚ ክተነብር ኢኻ ኣብቲ እውን ክተነብር ኢኻ እምበር ኣብ ሓደ ጥራይ ክትዘዙን ኢኻ ምክንያቱ ንኣምላኽ ትፈርሕ ኢኻ ንኣምላኽ ምፍራሕ እንታይ ማለት እዩ ምክንያቱ ኣብዚኣ እቲ ንኣምላኽ ዝፈርሕ እዩ ካብዚ ኩሉ ዘምልጥ ኢሉና ስለ ዘሎ ካበይ ካብቲ እምብዛ ጠቢብ ምዃን ካብቲ እምብዛ ፃድቕ ምዃን ካብቲ እምብዛ ዓሻ ምዃን ካብቲ እምብዛ ረሲእ ምዃን ካብ ኩለን እምብዛታት ናይዘን 4 ነገራት ዘምልጥ መን እዩ እቲ ንኣምላኽ ዝፈርሕ እዩ ከመይ ስለ ዝኾነ እቲ ንኣምላኽ ዝፈርሕ ካብዚኦም ኩሉ ዘምልጥ ንኣምላኽ ምፍራሕ ግዲ እንታይ እዩ እዚ ድሕሪ እተን ንልደት ብዝምልከት ዝመሓላለፋ መልእኽትታት ምሳዘምና እንምለሳ ካልእ ዓባይ ኣርእስቲ ክትከውን እያ ተባረኹለይ ግዜኹም ይኩም ስለ ዝሰማዕኹምኒ ጎይታ የሱስ ይባርኽኩም ኣብዘን ዝመፃ ንልደት ኣመልኪተን ዝመሓላለፋ መልእኽትታት ድማ ብሃንቀውታ ከም ትፅበይዎ ንኣምነ ብቕንዕና ከም ትሰምዑን ከም ተስተብሉን ድማ ብጎይታ ተስፋ ገብር ብሓድሽ ኣርእስቲ ንልደት ብዝምልከት ኣብ ዝመፅእ ቀዳመይቲ መዓልቲ ናይታ ሰሙን ክሳብ ንራኸብ ሰላም ኣምላኽ ምስ ኩላትና ይኹን ብሩኻት ሻሎም